سلام سلام كبرات تخاتلتي حبن بيتنا كمي تكون أنا زقابير مسكن سلام عليكم نسخ من سلام تلو على المتسفاية وكم بارن لما عن ترما بحاجش فيديو تمليس اللوخ مالتي نوح جزء غير اللوخ فيديو خابز ورد مستمرتي مسراح جلست زي تعملني مالتي بزحات ونصيفكم لي اللوخ ما في فيديو تاز ورده كله صيفكم لي فيديو كبر كمزي برنا نوركم مالتي الذي تعملني ويسلا ግዜ ዘይረኸብኩ እየ እምበር ክገብር ተኣባል ኣይኮነን ስለዚ ሎማዓንቲ ቪድዮ ሒዘ መፅእ ኣለኹ ከምኡውን ቀፃሊ ከውርድ ክፍትን እየ ማለት እዩ ንዓኹም ምሃር ዝበልክዎ ከም በዓር ሎሚ ቃላትን ሓሳባትን ኢና ክንመሃር ቀንዲ ግን እቶም ቃላት ዝተምሃርናዮም እዮም ከመይ ጌርና ሓሳባት ንሰርሕ ኣብ ሓሳባት ከ ብኸመይ ይኣትዉ ዝብል ክንርኢ ኢና ማለት እዩ ንኩልና ጠቕመና ክእል ከመይ ኢልና እቲ ሓሳባት ንእትዎም ኣበይ ብኸመይ ገለ ብዝብል ክንሪኦ ኢና ማለት እዩ ክትመሃሩ እቶም ሓሳባት ንምሃሮ እንታይ ከም ዝብል ኣለዎ ትርጉሙ እውን ኣይግድን እቲ ቃላት እንታይ ይብል ኣብቲ ሓሳብ ክኣቱ ከለኸ ከመይ ይኣቱ ክንሪኦ ኢና ሓሳብ ማለት እዩ ስለዚ ናብቲ ቪድዮ ከብለኩም እየ ሰናይ ምክትታል بخينا مجمار هولات بخينيا ساعات كندي إخا تجمر وي ساعات كندي إخي تجمري أف ماكن مودع Erst mein Obdracht afmaken. Erst mein Obdracht afmaken. Erst mein Obdracht afmaken. مجمرتا أتعيي كدم ودو فانغن مقلب وكأني محاز مالتي فانغن مقلب كندغن مقلبي نخردأكم لغيري مالتي يزلتهم نويت فانغن نسخان عقو بفتصم أي تحزن وأي تحزن خا نمرالنا مالتي يزلتهم نويت فانغن خوين مدرباي مالتي فانغن كان رأسان هنا بزمش مقلب خوين دما مدرباي مالتي فانغن مقلب خوين مدرباي خوين يبدلت in the Prullenbach خوين ኣብቲ እንዳጓሓፍ ክድርብዮ ወይ ክጉሕፎ ማለት ካዲኻ ወይ ማለት ክድኺ ኣብቲ እንዳጓሓፍ ክድርብዮ ወይ ክጉሕፎ ማለት ካዲኻ excuse የቕሬታ ንምባል ክንጥቀመሉ ንኽእል ኢና ወይ ከዓ ምኽንያት ንምቕራብ እውን ክንጥቀመሉ ንኽእል ኢና ማለት እዩ ኦኬ excuse የቕሬታ ንኽትብል ትጥቀመለኻ ከምኡውን ምኽንያት ንኽትብል ትጥቀመለኻ ማለት እዩ What is dein excuse, Deisekir? What is dein excuse, Deisekir? ሕጂ እንታይ እዩ ምኽንያቱ ወይ እቲ ምኽንያት ዘቕርቦስ እንታይ እዩ Anfahrt
أنفارد مقبال soms moet je dingen aanvaarden. Soms moet je dingen aanvaarden. Soms moet je dingen aanvaarden. ሓደ ጊዜ ነገራት ክትቅበሎም ኣለካ ለና ማለት እዩ። Soms moet je dingen aanvaarden. geluid ድምፂ ማለት እዩ። geluid ድምፂ hoor je dat geluid? Hoor je dat geluid? Hoor je dat geluid? ሰሚዕኻዮ ዶ እቲ ድምፂ ወይ ሰሚዕኽዮ ዶ እቲ ድምፂ? ሰሚዕኽዮ ዶ ነቲ ድምፂ ወይ ከዓ ሰሚዕኽዮ ዶ እቲ ድምፂ? roepen ምጽዋዕ ማለት እዩ። roepen ምጽዋዕ we hoorden je roepen. We hoorden je roepen. We hoorden je roepen. ክትጽውዕ ከለኻ ሰሚዕናካ ክትጽውዕ ከለኻ ሰሚዕናካ ንሕና ክትጽውዕ ከለኻ ሰሚዕናካ ንብል ኣለና ማለት እዩ። reken ምስሓብ ማለት እዩ። reken ምስሓብ Je kan de duur trekken. Je kan de duur trekken. Je kan de duur trekken. ነቲ ማዕጾ ክትስሕቦ ትኽእል ኢኻ። ነቲ ማዕጾ ክትስሕቦ ትኽእል ኢኺ። trekken ምስሓብ Je kan de duur trekken. duwen ኣብዚ ትሬከን ክንርጽና ምሽ ምስሓብ ክኾን ከሎ ዲወን ድማ ናቱ በንጻሩ እንታይ ማለት እዩ? ምጉናጽ ማለት እዩ። ምስሓብ ከምኡ'ውን ምጉናጽ ትሬከን ምስሓብ ዲወን ከዓኒ ምጉናጽ ማለት እዩ። Je kan de duur duwen. Je kan de duur duwen. ነቲ ማዕጾ ክትደፍኦ ትኽእል ኢኻ ወይ ከዓ ክትጉንጾ ትኽእል ኢኻ ኩሉ ሓደ እዩ ማለት እዩ። Je kan de duur duwen. ነቲ ማዕጾ ክትደፍኦ ትኽእል ኢኻ። Je kan de duur trekken ድማ ነቲ ማዕጾ ክትስሕቦ ትኽእል ኢኻ ንኣና ማለት እዩ። ፍሬዘን ፍርሃት ወይ ከዓ ማለት እዩ ወይ ከዓ ምፍራሕ ማለት እዩ። ፍሬዘን U hoeft niks te vrezen. U hoeft niks te vrezen. U hoeft niks te vrezen. ولا ሓንቲ ዘፍርሕ የብልካን ወይ ከዓ የፍርሕ ወላ ሓንቲ ዘፍርሕ የብልኩምን ንዓበይቲ ሰብ ማለት እዩ። ወላ ንዝኾነ ሰብ ክትጥቀመሉ ትኽእሉ ኢኹም። Je hoeft niks te vrezen ክትብል ንኽእል ኢና። U hoeft niks te vrezen ክንብል ንኽእል ኢና ማለት እዩ። እቲ ንዛረቦ ዘለና ሰብ ብኸመይ ክንፅውዖ እየ ድኻ ኢና ንብሎ ወላስ ኡ ድና ንብሎ ጥራይ ክንፈልጥ ኣለና ማለት እዩ። Je hoeft niks te vrezen ክንብል ንኽእል ኢና። U hoeft niks te vrezen እውን ክንብል ንኽእል ኢና ማለት እዩ። ወላ ሓንቲ ዘፍርሕ የብልካን ወይ ከዓ የብልኩምን ወይ ከዓ የብልክን ማለት እዩ። ኦንኽማክ ዘይምቹእነት ማለት እዩ። ኦንኽማክ ማለት እዩ። ኦንኽማክ ዘይምቹእነት ማለት እዩ። Ja, nog steeds ongemaak. Ja,
nog steeds ongemak. هو كساب حجي زي مش إيزولو ومش إيلن. هو كساب حجي زي مش إيزولو وكاني مش إيلن. وكان بارك ورات خاتلتي حبن بيتنا إرترا. نلوم عن تزبركو فيديو نزي مسل نيرو. أبز أوصل الفيديو ما كم زي خلأك فعل. خلونا إمارتي. سلازين لومي أبز كود. أبز نزلوا خفارك انتخابنا. سسنايب. Ciao.